ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲነማ ሰመረ፣ ብፍላይ ድማ ተኸታተልቲ ዕላል ሕደማታት፣ ከመይ ትቕንዩ? ሎሚ ፍልይ ዝበለ መደብ ኢና ሒዝናልኩም መጺና ዘለና፣ ማለት ካባኹም ካብ ተዓዘብትና ዝተሰደደት ግጥሚ ኣላትና። ናይ ሚካኤል ተወልደ መድህን ወዲ ማይ ድማ ኣይትሓብለኒ ትብል እያ። ንዝያዳ ምስ መኣራ ናብ ጥዕምዝግን ኣማኑኤልን ከብለኩም እየ፣ ምሳና ጽንሑ። ሕራይ እዛ ግጥሚ ከምዚ ዝበልኩም ሚካኤል ተወልደ መድህን ወዲ ማይ ዓዲ እዩ ሰዲድልና፣ ኣይትሓብልኒ እያ ትብል። እስከ ከመይ ምርኣዩ? ገምግሙለይ እሞ ድሕሪኡ ከዓ ንዝኾነ ደራፋይ ክህባ ይብል ኣሎ ብጥርሑ። እሺ። እንጂ ዝኾነ ደራፋይ ክወስዳ ይኽእል እዩ። ሕጂ ብሓፈሻ እዛ ግጥሚ እዚኣ ኣምፂናያ ዘለና፣ እዛ ክንሪኣ ዝመረፅናሉ ምኽንያት ሲ ንኩላትና ከንዘራረበሉ፣ እቶም ተዓዘብቲ ይኹን ንሕና፣ ከምኡ ኢልካ ግጥምታት እንዳምፀኻ እንተ ደኣ ተዘራሪብካሉ መወዳእታ ናብቲ ዝሓሸ ግጥሚ ክኽየድ ስለ ዝከኣል፣ ዋላ እቲ ሰብ እውን ባዕሉ ኣውፂኡ ክህበካ ከሎ ተመሊስካ ከምዚ ከምዚ ክትብሎ ከለኻ ገለ ሓሳባት ትለዋወጥ ማለት እዩ። ገለ ፍርቃ ከንብባ እሞ ድሕሪኡ ከዓ እታ ፍርቃ ከንብባ ከነዘራርበላ። ኣይትሓብለኒ ኣይትሓባብለኒ፣ ሻሒርካ ኣይኮነን ኣይተታልለኒ፣ ፍቕሪ ዘይብልካ ኣይትለምነኒ፣ ዘፍቀረ ፍሉጥ እዩ ሓወይ ግደፈኒ፣ ብኣጋኡ ከሎ ሕቖኻ ሃበኒ። ገለ ዶ ክብለካ ተተሰወጠካ፣ ፍቕሪ ዘይብልካ እሞ፣ ፍቕሪ ዘይብሉ እሞ መን ኣሎ መስለካ? ብሓቂ ተኾይኑ ፍቕሪ ተታሒዝካ፣ ልብኻ ክፈቶ ልበይ ክህበካ። ፍቕሪ ንዘፍቀሩ እዩ ዋጋ ንዝኸፈሉ፣ ክልተ መልክዕ ዘይብሎም ሕብሮም ዘይቅይሩ፣ ቃሎም ዘይኽሕዱ መልሓሶም ዘይዓጽፉ፣ ፍቕሪ ኣዛሚዶም ዕጽፊ ዝልግሱ እናበለት እያ ትኸይድ። እቲ ሕደማ ኢሉ ዝሰደደልና ዋና ጸሓፊኣ ማለት እዩ። ሕጂ እንታይ ኢና ንብል? ኩሉ ግዜ ሓደ ጽሑፍሲ እንታይ ክህልዎ ኣለዎ ኢና ንብል? ጥበብ፣ ኩሉ ግዜ ጥበብ ክህልዎ ክኽእል ኣለዎ። ምስሊ ሓሳብ ዝገልጽ ጥበባት። እቲ ኣይትሓብልና ክትብል ትኽእል ኢኻ። ኣብዚ ግጥሚ ሕጂ ዋላ ሓንቲ ጌጋ የለን። ከም ግጥሚ እንተ ደኣ ርኢኻዮ፣ ከም ዝኾነ ይኹን ተራ ግጥሚ ጌጋ ኣለዎ ክንብል ኣይንኽእልን ኢና። እንታይ ኣሎ ግን፣ እቲ ጽባቐ የድልየካ ኩሉ ግዜ። ጽባቐ ተወሲኽዎ ዶ፣ ጥበብ ተወሲኽዎ ዶ ኢና ንብል። ኣብዚ ተሪኣ ኣነ ሕጂ፣ ብፍላይ ኣብዚ መጀመርያ፣ እተን መወዳእታ ዝገጥሙ ቃላት፣ ኣይትጠብርኒ፣ ኣይተታልልኒ፣ ኣይትለምንኒ፣ ሓወይ ግደፈኒ፣ ሕቖኻ ሃበኒ። ከምቲ ትግርኛ ኩሉ ግዜ ናይ ግጥሚ ቋንቋ ዓይነት እዩ። ብግሲ ኣብ ኣመልካቲ ኣካል ኣብኡታት ባዕሉ ይመጸልካ እዩ። ንኣብነትሲ፣ ትማሊ ከድና፣ መገዲ ቀጺልና፣ ሩባ ሰጊርና እንተ ደኣ ኢልካ፣ እቲ ና፣ ና፣ ና ዝብል ዘሎ ባዕሉ ስለ ዝገጥመልካ፣ ከምዚ ግጥሚ ጌርካ ክትወስዶ ትኽእል ኢኻ። ብኸምኡ ክትገጥም የብልካን ማለት ኣይኮነን። ንዕኡ እውን ጥበብ የድልዮ እዩ ክብል ደለ። ወይነ ኣማኑኤል፣ ክሳብ ዝትብልዎ ኣለካ ተኾይኑ። ከምዚ ከዛርበና ድዩ ደልዩ ናይ ብሓቂ ርእይቶ ክንህበላ ከኣሲ፣ ፍቕሪ ዘይብልካስ ፍቕሪ ከም ዘለካ ኮንካ ኣይትቕረበኒ። ኣይትቕረበኒ እዩ። እንተ ፍቕሪ ከም ዘይብሉ መርትዖ እንተሃልይዋ ኣብቲ ዝቕጽል ትጻሕፋ፣ እቲ ኣገጣጥማ ከም ዝበልካዮ እዩ። ፍቕሪ ኣጋጣሚ እዩ ጎፍጎፍ ዝረኽበካ፣ ኣብ ዘይተጸበኻዮ ፊት ንፊት ዝገጥመካ። ገጢሞ እንተኾነ። ከይሓሰብካዮ ከይደለኻዮ ባዕሉ ዝመጽኣካ። ቃል ዓለም የብሉን ፍቕሪ ሓንጎፋይ ክብለካ። መዓስ ይገድፈካ ሓንሳብ ተሒዙካ፣ ነብስኻ በሊዑ ሳዕሪ ዘጽርየካ። ኣይትሓብለኒ፣ ኣይትሓባብለኒ፣ ውሽጥኻ ቀቢርካ ፈቃር። እዚኣ ሳዕሪ ዘጽረየካ ኣብ ብዙሕ ግጥምታት እንደ ሰሚዐ ዘለኹ። ሳጼ ሳዕሪ ጸርየ። እንታይ ኮይኑ እዩ ፍቕሪ ከም መሳጸይ መዕበሪ ገለ ኮይኑ ዝግለጽ? ፍቕርሲ ብዛዕባ እንታይ ትሓብለኒ እናበለት ከላስ፣ which is good፣ ከም ሓፈሻዊ ሓሳባት ብዛዕባ ፍቕሪ ከ እንድያ ክትገልጽ ደልያ። ጽቡቕ ናይ ሚዛኑ እንተሂብካዮስ መእመኒ ከኣ ኮኖ ነቲ ሰብ። እዚ ምሳኻ ዘሎስ ፍቕሪ ኣይኮነን፣ ፍቕርስ ከምዚ ዝገብር እያ ትብል ዘላ እታ ካራክተር። ጎፍ እዩ ዝረኽበካ፣ ሽዑ ሳዕሪ ዘጽረየካ። እዚ ከም ዘፍቀረ ከእምና እንተኾይኑስ ሳዕሪ ምስ ጸረኻ ምጸኒ ድዩ? ኣይኮነ፣ ሕጂ ከምዚ ሳጼ ሳዕሪ ጸርየ። እወ፣ ካልኦት እንታይ፣ ደረፍቲ እንታይ? ብምኽንያት እንድዮም ዘቕርብዎ። ምስ ኣበየት ተዘይረኺበኪ፣ ብናፍቖትኪ፣ ብሓሳባት ናትክሲ ሳጼ ክብሉ ይኽእሉ እንድዮም። ከምኡ ዓይነት ደርፍታት ኣሎ። ኖ፣ ኣብዚ ግን እቲ ኣብዚ እውን ብዛዕባ ፍቕሪ እቲ ኣይድያ ዝግለጽ ዘሎ። ፍቕርስ ከምዚ እዩ ዝገብር። እወ። ፍቕሪ የሳጺ። ሕጂ ንሱ ኣፍቂረኪ ክብል ኣሎ። ናይ ኣፍቀርካኒ። ፍቕሪ ከምዚ ኣይኮነን። ፍቕሪ ሲ ብሻዕኻ ሕቖ ክህበኒ እንደ ኢላቶ። እወ። ምኽንያቱ ፍቕሪ ይብልካን ኢላ ገለ ዘንበቦት ኣለዋ፣ ወላ ዘይተነግረት ተኾነ። ዘፍቀርካስ ኣይኮንካን። ፍቕሪ ግን ከምዚ እዩ፣ ቀልዓለም የብሉን። ጎፈ ጎፍ ፊተ ፊት እዩ ዝረኽበካ። ሳዕሪ እዩ ዘጽረየካ። ስለዚ ንስኻ ሳዕሪ ክሳብ ዘይጸረኻ ኣፍቀርካን ድዩ ትመርትዖ? ያ። ኣነ ኣይኮነን፣ ነዊሕ እዋን ለሚንዋ ክኸውን ይኽእል፣ ግን ነብሱ ተራእያቶ ኸዓ እንዳለመና ከሎ ኸዓ እስከ ሃጥር ገለ ትሪኦ ነይራ ትኸውን። ሓንቲ ዓበረ። ስለዚ እታ ክስታይ ኣብ ዘይቦታኣ እንድያ፣ ብሓፈሻ እሱ እውን ክንዘራረበላ ኢሉ እንዲሂ እምበር ከምዚ ዝበልካዮ ከም ኩርናዕ ጽቡቕቲ እኮ እያ። ከምዚ ኩሎም ንፍቕሪ ዝሓቱ ናይ ብሓቂ ኣፍቂሮም ማለት ኣይኮነን። ንሓደ ምሸት ክዘናጋዕ ኢልካ እውን ዘፍቀርካ ኮንካ ትቀርብ ትኽእል ኢኻ። ንሳ ኸኣ ብገለ ምኽንያት ናይ ሓሶት ምዃኑ ከም ዘየፍቀረ ኣልያ ፈሊጣቶ ኣላ። ቤላ እቲ ኩርናዕ ከተሽካዕኒ ኢልካስ ኣይትፈትን እዩ። ሽዑ ሓንቲ ትድለ ካብታ ግጥሚ ሽዑ ናይ ሓቂ ከም ዘየፍቀረስ ብምንታይ ፈሊጥኪ? ያ። ምናልባት ሎም ዝበልካዮ ጽባሕ ከኣ ካልእ ክኸውን ኣለዎ። ሓቂ ተዝኸውንሲ ምደገምካያ እታ ትብላ ዘለኻ ቃ። ወይ እና ክትርእየኒ ጥራሕ ዲኻ ትሓተኒ? ሓንቲ መዓልቲ እኳ ደው ኢልካ ከምዚ ኢልካ ንዘይትፈልጥ እና ክትርእየኒ ጥራሕ ዲኻ ዝዝክረኒ? ገለ ነጥብታት ክቐርቡ ይኽእሉ እዮም። ናይ ሓቂ ፍቃሪ ከም ዘይኮነ ነታ ኩርናዕ ዝድግፉ ማለት እዩ። እታ ኩርናዕ ሲ ብዙሕ ግዜ እውን ኣይተባህለትን። ኩርናዕ። ኣነ ሰሚዐያ ኣይፈልጥን እየ። ብሓሶት ኣይትቕረበኒ፣ ኣየፍቀርካን። ሕጂ እታ ትድለ ግን ኣይትሽሓጠኒ። እንታይ እያ እታ ምሽሓጥ ሲ እንታይ እያ ብተግባር ሲ? ሓቀኛ ኣፍቃሪ ከም ዘይኮነስ ብኸመይ እያ ፈሊጣቶስ ገለ ነጥብታት ክቐርባ ኣለዎም። ሕጂ ጽብቕቲ እያ እታ ቀሪባ ዘላ እኮ እታ ፍቕርስ ከምዚ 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 እዩ ዝገብር። ኦኬ፣ ብኻልእ መልክዕ ተገሊጹ ተዝኾን ፍቕሪ ከምዚ እዩ ዝገብር። ናትካ ኣካይዳ ግን ኣንጻር ናይዚ። ሕጂ እሰን ክጥቀሳ ነይረወን። ብናታ ረድኢት ፍቕሪ ከምዚ እዩ። ናትካ ኣካይዳ ኸኣ ከምዚ እዩ። ስለዚ ናይ ሓሶት ምዃኑ ሕቶኻ ፍሉጥ እዩ እሞ ሻዕልካ ጥራሕ ኣልግሰለይ። ከም ኣብኡ ኣበሃህላታት ክመዓራረዩ ይኽእሉ እዮም። ብዓቢኡ ግን ኩርናዕ ዝተዓወተት ኩርናዕ ኮይኑ ይስምዓኒ። ከምዚ ኩርናዕ ጽቡቕ ኩርናዕ። ድሓር ግን ኣብቲ ሓደ እቲ ኣገላልጻ እቲ ኣበሃህላ ተራ ኮይኑ፣ ካልእ ከኣ ገለ ዘፍርስ ኣሎ። እቲ ሓሳባት ከምዚ ጭብጥ ከተብሎ። እታ መጀመርያ ሒዝናያ ዘለና ኣይትሸፍጠኒ፣ ፍቕሪ ኣብ ዘይብልካሲ ኣይትሸፍጠኒ፣ ፍቕሪ የብልካን እያ ትብሎ ዘላ። ድሓር ኣብቲ ክስታይ እንታይ ምስልካ ግን ውርድ ምስ በልካ ፍቕሪ ዘይብልካ እሞ ኣይነ ብሓቂ ተኾይኑ ፍቕሪ ተታሒዝካ ልብኻ ክፈቶ ልበይ ክህበካ። ሕጂ ገና ተታሒዙ ድዩ ተታሕዘትን እውን ኣይተረጋገጸትን ኣላ ማለት እዩ። ኣብ ደርፊ ከኣሲ ሓንሳብ ኣይተፍቅረንን ኢኻ እዕዘበካ ኣለኹ፣ ፍቕሪ የብልካን እሞ ኪደለይ ተልካስ እንደገና ከኣ ተጣዒስካ ብሓቂ ተኾይኑ ተታሒዝካ ተኾይንካ ኣይትጠራጠርን ኢኻ። ሓደ ሓሳብ ስለ ዝገልጽ። እተን ሕቶታት እኮ ኩሉ ግዜ ንብለን ጥዑምዝጊ ነብስኻ ባዕልኻ እንተሓቲትካያ ዋሕዚ ስጡም እዩ። ሕጂ ኣይተፍቅረንን ኢኻ ኮፍ እንደተብሎ ነቲ ሰብ ኣይተፍቅረንን ኢኻ ብሓሶት ሸሓሒጥካ ክተእምነኒ ትፈትን እንተ ኢላቶ እኮ ዋላ ኮይነ ዘየፍቅረኪ ክብላ እዩ። እታ ኔክስት ስታንዛ ሕጂ ከም ዘየፍቀረ ትገልጽ ክትከውን ኣለዋ። ብድሕሪኡ ዘየፍቀርኩ ዳ እንታይ እሞ ክንድዚ ዘመላልስ ኣለኒ እንተ ኢለዋ ከዓኒ ከምዚ ንግዚኡ ናትካ ክስታይ ክትብል ሲ ንዓይ ኣብ ከምዚ ተውድቐኒ ዝብል ስታንዛ ከዓ ድሕሪ ይመፅእ። ሕቶታት እናሓተትካ ነብስኻ ባዕልኻ ትሓተት፣ እታ ስታንዛ ሽዑ ነታ ሕቶ ትምልሰልካ እያ ክትከውን ዘለዋ። ሕጂ እዚኣ ካልእ እንተ ደኣ ሪኢኻ ካልእ ደርፊ ኢና ክንጅምር ካብ ብሓቂ እንተኮይኑ እዚኣ እኮ ንባዕላ ካብዚኣ እንተዝጅምራ እውን ገጣማይ ሓንቲ ኣርእስቲ እያ። ብሓቂ እንተኮይኑ ፍቕሪ ተታሒዝካ ልብኻ ክፈቶ ልበይ ክህበካ። ሓቅኻ ኢኻ ፍቕሪ ተታሒዝካ ዘለኻ እሞ ልብኻ ክፈተለይ ልብኻ ክህበካ ተኢላ ካብዚ ንታሕቲ ከዓ ነዚኣ ዝገልፅ እንተኮይኑ ካልእ ግጥሚ እያ እዚኣ በይና ርእሳ ዝኸኣለት። ስለዚ እዚኣ ኣብዚ ወዲኣ ኣብዚ ከዓ ካሊእ ርእሳ ዝኸኣለት ዓይነት ሕደማ ተበጊሳ ዘላ። ብሓቂ እንተኮይኑ ዓሚድካ ሓሚምካ ባዕሉ ክፈርደካ እዩ ፍቕሪ ሓንቲ መዓልቲ ኣለካ። ገለ መለ ገለ ዝብል ኣሎ። ክፋለጡ ኣለዎም እቶም ማይ ቤታት። ክፋለጡ ኣለዎም። ደቂ ሓንቲ ኣደ ምዃኖም፣ ደቂ እታ ኣርእስቲ ምዃኖም። እቲ ኣርእስቲ ነታ ቀዳመይቲ ማይ ቤት ጥራሕ ኮይና ትገልፅ ዘላ። እቲ ኸ ካብቲ ርእስቲ ሃዲሙ ናቱ ዝብል እንተሃልዩ ከምዚ ደቂ 10 ኣደ ብሓንሳብ ከተዕብዮም ትኽእል ኢኻ። ግን ደቂ ሓንቲ ኣደ፣ ደቂ ሓንቲ ርእሲ እዮም ክኾኑልካ ዘለዎም። ሕጂ እታ ምፍላጥ በቃ በብሓንቲ መስመር ዘይኮንኩ ኣነ ክዛረበላ ደልየስ ክፋለጡ ክኽእሉ ኣለዎም እቶም ስታንዛ። ኣብ ላዕሊ ዝበልከዮስ ንዓ እታ ታሕቲያ ዘላ ክትድግፍ ኣለዋ። እምበር ኣነ ኸ ርእሰይ ክኽእል ኢላ ክትጥዕመን የብላን። ርእሳ ክትክእል ኢላ ኣይተፈጥረትን። ንዓ ነታ ኣብ ላዕሊ ዝተባህለት ክትድግፍ ኢላ እያ ተፈጢራ። ሕጂ ሰዲዱልና ዘሎ ሚካኤል ተወልደ መድህን ኢና ንሪኦ ዘለና። ጀማራይ ክኸውን ይኽእል እንዲ። ብሓፈሻ ንምንታይ ኢና ኣምፂናያ እዚኣ? ከምዚ ዝዓይነቱ ናይ ጀመርቲ ዝመስል ግጥምታት ኣብ ደርፍታትና እውን ኣሎ። ኣብ ብዙሕ ደርፍታትናስ ኣሎ። ሕጂ ቀጥታ እሱ ፅሒፉ ሰዲድዋስ፣ ፅቡቅ። እወ። ናብ ይሓይሽ። ሕጂ ከምዚ ኢልካ ተዘራሪብካ፣ ገና ከይወፀ ከሎ ተዘራሪብካስ ገለ ገለ እርማት ጌርካ ድሓር ናይ ሰባት ሓሳብ ወሲድካ፣ ሕጂ ኣብቲ ክስታይ እውን ሰባት ሓሳብ ክህብዎ ይኽእሉ እዮም። ናይ ሰባት ሓሳብ ወሲድካ ዝሓሸ ክትፅሕፍ ከለካ እቲ ዝበለፀ ይኸውን። እምበር ብዙሓት ግጥምታት ኣለዉ፣ ደርፍታት ካብዚ ይሕሽን እዮም። እዚ እኮ ቤላ ኩርናዕ ተዓዊቱ ኣሎ። ዝዓበየ ከዓ ኩርናዕ እውን ፅቡቅ ኩርናዕ ሒዙ ኣሎ። በቃ ብሓሶት ክሳይስ ክትገብረና ኣይትፈትን። ዘፍቀርካ መስልካ ኣይትምፃእ፣ ፈሊጠካ ኣለኹ ከም ዘፍቀርካ። ብሻዕኸልካ ንዓርዓቅ። ከም ኩርናዕ ፅቡቅ እኮ እያ። ጥራሕ እተን ነጥብታት ሕጂ ክመፅእ ኣለወን። እንታይ ስለ ዝገበረ እዩ ኣየፍቀርካን ትብሎ ዘላ? እንታይ ስለ ዝገበረ እዩ ክትሓባብለኒ ትፍትን ኣለኻ ትብሎ ዘላ? ብምንታይ ዝሕብላ ዘሎ? ህያባትካ ትረፈኒ ድያ ክትብሎ? ጥዑም ቃላትካ ትረፈኒ ድያ ክትብሎ? እንታይ እዩ እቲ መሕበሊ ክስታይ? መጠበሪ ዝገብሮ ዘሎ እንታይ እዩ? ከም ዘፍቀረካ ከመይ ገይራ ፈሊጣቶ? እዚኦም ሕቶታት እዚኦም ክምለሱ ኣለዎም። ሽዑ ዋሕዚ ይህልዎ እቲ ግጥምኻ። ብዓቢኡ ኸ፣ ብዝተኻእለ መጠን እዞም ቃላት ካብቲ መሰረታዊ ቦታኦም ኣልጊስካ ኒኒ፣ ይይ፣ ካካ እናወሰኽካ ኣሰልቸውቲ እዮም። ዝኾነ ሰብ ተገደፎ እዩ ፅቡቅ። ኣይትጠባብረኒ፣ ኣይተታልለኒ፣ ኣይትለምነኒ፣ ግደፈኒ፣ ሃበኒ። እቲ ኣቐዲምና ተዛራሪብናሉ ዝነበርና ዝኾነ ወላ መጀመርታ ክመፁልካ ክእሉ እንድዮም፣ ሽዑ ኤዲት ክትገብር ከለኻ ግን ከምኦም በዚሖምኻ ከይህልዉ ገለ ሞር ነጥቢ ብነጥቢ ጠሚትካዮ ተኾንካ ገለ። ኣይኮንኩን ኣነ ነጥቢ ብነጥቢ ይኮነ ብሓፈሻ እንታይ ይመስለካ ግን ጥቕልል ኣቢልና ክንዛረበላ ከለና ሓደ እቲ ናይ ቃላት ምምራፅ እንድዩ። ቃላት ምምራፅ ሕጂ ብናይ ካልኦት ደርፊ ተፀሊኡ ክኸውን ይኽእል፣ ካልእ ክኸውን ይኽእል። እቲ ሓሳባት እውን ድግምጋም እዩ እንተ ደኣ ሪኢኻዮ እንዳመፃኻ እንዳወረድካ ክትከይድ ከለኻስ ይደጋገም እዩ እቲ ሓሳባት። ኣይትጠብረኒ ጥራይ እቲ ትርጉሙ ሲ ኣይትጠብረኒ ብካልእ መገዲ እውን ኣይኮነን። ብዙሕ ድግምጋም ኣለዋ። ካልኣይ ምስሊ ሓሳብ ዘይምህላው እያ። ኣነ ነጥቢ ብነጥቢ ዘይኮነሲ ገለ ነገር ገለ ጥበባዊ መገዲ ክትጥቀም ኣለካ ኩሉ ግዜ። ገለ ጥበብ ሕውስ እንተበልካ፣ ነቲ ግጥሚ ወይ ከዓ ነቲ ሕደማስ ሓይሊ ይህቦ። እንደገና እውን ከምዚ ሓፂር ይገብሮ። ትማሊ ሕጂ ካብቲ ናቱ ከይወፃኦስ ንእሽተይ ክፀምቋ እስኪ ኢለስ ንእሽተይ እስኪ ሓደ ሽዱሽተ መስመር ገይረ ከምዚኣ ትኾነት ከ እንታይ ንዕኡ ማለት ነቲ ገጣማይ እታ ሕቶ ካብቲ ናቱ መንፈስን ቃልን ከይወፀኹ ማለት እዩ። ኣታ ሓወይ ኣይትሓብለኒ ኣይትሓባብለኒ፣ እዋን ከይዓረበ ተሰናበተኒ። ልሳንካ ትዛረቦ ልቢ ከይለኣኻ፣ ባህጊ ከይረኣኹ ኣብ ውሽጢ ኣዒንትኻ። ከመይ ኢልካ ክትረግጽ ድርኩኺት ናይ ልበይ፣ ዘፍቀረ ፍሉጥ እዩ ግደፈኒ ሓወይ። ደበናት ኣይዓብስ ሰርቢ ተዘይብሉ፣ ንዘይሰምዖ ደብሪ መን ይምህለለሉ? ኩሉ ትዛረቦ ኣፍካ እንዲ ሰፈሩ፣ ውሽጥኻስ ኣይወፀን እንሆ ተቐቢሩ። ፅቡቅ። ገጽ ለውጥ ደኣ ሕደጎ ጥበራ፣ ሰማይ ከይጽልምት ልቢ ምስ ሃብኩኻ። ቁሩብ ከም ዝተትገብራ እወ፣ ነቲ እወ። ስታይ ኣነ። ንስኻ ሕጂ ከም ተትገብራ ኢልካ ኣለኻ፣ ንዓይ ሕጂ ዘናትካ ደስ ኢለና ኣለዋ። ካልእ ሰብ ከዓ ንዓኻ ከዓኒ ተዝርእየልካ ከዓ ከም ተዝገብራ ኢሉ ከዓ ንሱ ከዓ ናቱ እወ። ፅቡቅ ዝበለ ኣይድያ መምፅእ። ኣብ ጀመርቲ ዶ ጀመርቲ ትብል ቃል ዳ እምበር ከምዚ ንኽሪኢኻስ ትሰርቆም ኮይኑ ዝስምዖም ኣሎ ገሊኦም ሰባት መስለኒ። እንታይ ኮይኖም እዮም ዘይረኣዩ ኣደኖ? ግጥም ኣቢልካስ ብውዒታ ትክ ትክ እናጨነወት ነቲ ደራፋይ ከተትሕዞስ ቁሩብ ኡፍ ኡፍ ትብላ ምስ ገለ ኮንካስ ተዝሕላ ትዘራረበላ ነው። Most of the time ሕጂ ፅቡቅ እዚ ብዓብዩ ንዛረበላ ምባል እውን እቲ ዝጉድ። ንስኻ እውን ድሮ ገለ ክሳይ ጌርካ ኣላ ኣለኻ እንተተቐቢለዋ ሕጂ እቲ ሓደ ከዓ ገለ እናገበረላ ገለ ማዕራሪስ ገለ ክገብራ ክእል። እቲ ሽግር፣ ጠንቃም ዘያማይ፣ ንፉዕ ዘያማይ እንተረኺባ እዩ እቲ ሽግር ሕጂ። ትስማዕ። እወ። ተተሰሚዕካ ተወዲኣ። እንታይ እንታይ ግጥሚ ማለት ተሰሚዓ። ናይ መን ሽሙ ምሽ ሓንቲ ቤላ ትስማዓሉ ደርፊ ነይራ። ከምኡ ኢልና እኮ ኢና ንዕልል። እወ። ቤላ ትስማዓሉ እናበልናስ ዘይንዝክራ። ተሪፋ ሽዑ ማለት እኮ። የላ። ናይ ኩሶም ሓንቲ ግዜ ቤላ ድምፂ ሓፋሽ ክንዲ ዝትምረፅ ምሽ ነይራ። ኣብ ዩቲብ ምሽ ክንዲ ዝገለ ኢልካ ትዛረብ። እታ ደርፊ ግን ኣይዝክራ። ዕድሞም ሓፂር ኢሎም፣ ደርፍታት ዕድሞም እቲ ሓፂር እዩ። ንዝተወሰነ እዋን እዮም ዝኸዱ፣ ድሕሪኡ የለውን። ንኣብነት፣ ኣብ መርዓ እንተ ደኣ ርኢኻ፣ ብዝተወሰነ እዋን ዝደጋገሙ ደርፍታት ትርኢ ምሽ? ኦ፣ ክብሉ ጸንሑ። ካልኦት ደርፍታት ምስ መጹ ኸ እንታይ ይገብሩ? ንዕኦም ኣውፂኦም፣ ንዕኦም፣ ንሳቶም ይስምዑ። ተተሰሚዐ እቲ ሽግር ዝበልኩኻ እኮ፣ መርዓ ከበልካ፣ ኣብ መርዓ ሲ ሰብ ሳዕሲዕሉ ማለት ጽቡቕ ስራሕ ማለት ኣይኮነን። ኣብ መርዓ ሲ እዚ ኩሉ ሰብ ነቶም መርዓውቲ ከኽብር ኢሉ መፂኡ ከሎ፣ 7 ዓመተይ ሓዳር ዘይብለይ፣ ሎሚ ሓዳር ገይረ ሰብ ቀኒእለይ እናበለ ደራፋ ሰልካ ክትስዕስዕ። ክስዕስዑ እዮም ዝመፁ። ውፁ እዩ ዝብለካ ዘሎ እኮ። ክስዕስዑ እዮም ዝመፁ ዘለዉ። ክስዕስዑ። እ? ክስዕስዑ እዮም በቃ ዝመፁ ኩሎም ህዝቢ። ከምዚ ሽዑ ንፍዑ ደራፋይ ማለት እዩ እዚ። ናይ መርዓ ደራፋይ እንተኮይኑ እኮ ከም ፕሮፌሽን ጠውዓ ተባሂሉ እንታይ ድረፍ፣ እንታይ ድረፍን፣ እንታይ እዩ ፅቡቕ ዘሳዕስዕ ከም ሞያ ክሕዞ ኣለዎ። ስለ ዝሳዕስዓሉ ጥራሕ ግን ሹሽ ስለ ዝበለ ኣላሚዳ፣ ኣላሚዳ ገዲፋትን ንኸይዳ እናበለ ከምኡ እንተኢሉስ፣ ኣታ ኸይዳ ድያ እታ መርዓት ገለ ኢኻ ክትብል ዝግባእካ፣ ግን ስእልካ ኢኻ ትስዕስዕ። እዋ። ሽዑ ቤላ ሳዕስዕም ክብል ግን ኣይግባእን እዩ። እንታይ ደሞ በታ ድራማ ኢኻ ትስዕስዕ ዘለኻ ስእልካ። ሕጂ ኣብ ደርፊ ኸዓ፣ ሓደ ግዜ ባራት ነይሮም መዕቀኒ ሙዚቃ። ኣብ ባራት ተተወሊዕስ በቃ ወዲኻ ጥዕይቲ ደርፊ እያ ማለት እዩ። ሕጂ ምናልባት ገለ ሚእታዊት መዕቀኒ ክኸውን ይኽእል እዩ፣ ግን ክንደይ ቪው ረኺባ ኸዓ ኮይኑ ሕጂ? እሞ 1100 ቪው ረኺባ ዳ እንታይ ኮይና ዳ 100 መዓልቲ ከይገበረት ትጠፍእ ኣላ። ዕምራ እኮ እዩ ከገድሰካ ዘለዎ፣ ቪወርስ ጥራሕ ኣይኮኑን ከገድስኻ ዘለዎ። ኣማ ኢታ ሸሓት ረኺባስ 100 መዓልቲ ግን ኣይትገብርን። ኣብ ከላ ትጠፍእ። እንተ ደኣ ትርስዓ ኮንካ ንስኻ፣ ናይ ከለ ደርፊ ነይራ እንታይ እያ ትብል፣ ጽቡቕ ከይዳትሉ ነይራ፣ እንታይ እያ ትብል እናበልካ እኮ በቃ የላን ማለት እዩ እታ ደርፊ ሕጂ። ሕጂ ንሱ ኸኣ ሞር ከኣ እሱ ኸኣ ክዕሸወካ ይብሉን። ሕጂ ብዙሕ ግዜ ካብ ጉድኣቶም ንበዝሕ እንዲ እዞም ንፉዓት ዘየምቲ ነዛ ግጥሚ ስትር ስትር የብልዋ እሞ። ኣብ መርዓ እኮ ዋላ ብኸበሮ እውን ክትስዕስዕ ትኽእል ኢኻ፣ ዋላ ሓንቲ ሽግር የብሉን። መርዓ ሲ ደራፋይ እንታይ ይደርፍ ኣሎ ብዙሕ ኣይኮነን። ሓደ እቲ፣ ተዝደርፍ ጥዑይ ግን የለን። እቲ ህርመት፣ እዋ፣ እቲ ህርመት ጥዑይ ተዝደርፍ ድሙቕ ግን ተኾይኑ የለን ነይሩ። ጥዑይ ተዝተርፍ ከዓ ዝሓሸ ምኾነ። እዋ፣ ሕጂ ከዓ ነቲ እቲ መርዓ ከዓ ዝምልከት፣ ንስዕሳዕ ሲ፣ ዝምልከት፣ ንቤተሰብ ንስዕሳዕ ሲ ዝምልከት፣ መዕቀኒ ብቕዓት ክኸውን የብሉን እየ ዝብል ዘለኹ። ጀነራል። ሹር። ሶ ዛት ተሰሚዓትሉ እንዲ። ኣብዛ ኣተኻዮ ባር እኮ እያ ተወሊዓ ትጸንሕ ዝብል ዘረባ ነይሩ ሓደ ግዜ። ኣብዛ ኣተኻዮ ስለ ዝተወልዐት ጥዕና ዘለዋ ስራሕ ማለት ኣይኮነን። ብፍላይ ተሰኺርካ ሲ ኢልካ ክትስዕስዕ እንታይ ዋላ ኣብ ዜናዊ ክትስዕስዕ ንእዝኒ፣ ንሽዓ ዝኸውን ንእዝኒ፣ ንእዝኒ ዝሃርሙ ግጥምታት ኣለዉ። ወይ ንእዝኒ ንሽዑ ይረኽብዋ እታ ቴንሽን ናይ እዝኒ። ቤላ ይስምዑ። ብሓባር እውን ክትፈትዎም ትኽእል ኢኻ። ኣለዉ ንእዝኒ ዝኾኑ፣ ንኣብነት፣ ጓይላ ምሽ ብዙሕ ግዜ ንእዝኒ ቤላ። ድሕሪ ኣብቲ እዝንኻ ቁሩብ ምስ ቀነዩስ ኣብ ልቢ ከይኣተው ብኣ ገይሮም ወፁ። በዚኣ ገይሮም ውሽጢ ከይኣተው ብኣ ገይሮም ወፁ። ኣብ ልቢ ተኣትዩ እኮ ዓመታት ምሳኻ ደርፊ ኣብ ልቢ ተሰሪሑ እኮ ደሓን ዝኾነ፣ ደሓን ዝኾነ ጥራይ መትሓዚ ዘይብሉ ኣይኹን እምበር፣ ደሓን ዝኾነ ደርፊ ተሰሪሑ እኮ ናይ ዝኾነ ሰብ ክስማዕ ግድን እዩ። በቃ እታ ትድገም ቃል ኣላ፣ ብኣ ጥራሕ ትፈልጣ። ሰብ ሓድሽ ነገር እዩ ዝደሊ ኩሉ ግዜ። ሓድሽ ነገር ተሰሚዕኻስ ሓደ ክልተ ግዜ፣ ሰለስተ ግዜ ደጊምካ ክትሰምዖ ይጸልእን ኢኻ። ግን ክንድኡ ምስ ሰማዕካዮ ድሕሪኡ ከ ክትሰምዖ ትደሊ እዩ እቲ ክስታይ። ገሊኡስ ክልተ ግዜ፣ ሓንቲ ግዜ ምስ ሰማዕካዮስ ትመንዎ ደርፊ ይዝክሮ። ገሊኡ ከኣ ቀጻሊ ክትሰምዖ ትደሊ፣ ዝፈትዎ ደርፊ እዚ እንዳበልካስ ንነዊሕ ዓመታት ምሳኻ ጓዓዝ። ስለዚ ሕጂ እቲ ምስማዕ ኣብ ዝተወሰነ እዋን ሓደ ደርፊ በግ ክብል ይኽእል እዩ። እቲ ሓይሊ ግን ኣበይ ዘሎ ክጠፍእ ድዩ ዋላ ክቕጽል እዩ እቲ መወዳእታ ንጽቡቕ ደርፊ ክፍርዶ ዝኽእል? ፍርዲ ሕጅስ ኣትሊስት ድሕሪ ዓመት ገለ ዝወሃብ ተዝኾን እቲ ፍርዲ። ድሕሪ ዓመት ደኣ እሞ ከመይ ጌርካ ክትፈርዶ? ኣበይ ኣሎ ደርፊ? ድሕሪ ዓመት ተዘየላ ደኣ እሞ ተፈሪዳ ባዕላ። ኖ፣ ኖ፣ እወ፣ ሽዑ ምጽእ ምስ በለት ተሰሚዓ ኢልካ፣ ቤላ እያ ኢልካ ክትፈርዳ ይግባእ እዩ። ኣመሓይሸ ማለት እያ። ቅድሚ ዓመት ደኣ እሞ ቅድሚ 6 ወርሒ ዝተደርፈ ከማን ኣይንዝክሮን። እንተ ድኡ ዘኪራ ደኣ እሞ ናይ ቅድሚ 6 ወርሒ ዝናኻ ኣይሕሰብን እዩ። ዋላ ክትፈርዳ ተኾይንካ ዋላ ኣይዝክራን ኢኻ፣ ካበይ ኣምጺእካ ትፈርዳ ማለት እዩ። ስለዚ እዛ ጥዕና ጎዲልዋ ኣሎ ማለት እዩ። እንተ ደኣ 6 ወርሒ ደይትጸንሕ ኮይና ደኣ። ሕጂ ሲ ሰብ ብዙሓት ደርፊ ተደሪፉ ኣሎ። ነዚ ደርፊ ብዙሕ ተዘሪፉ ጠፊኡ ካብ ኣእምሮኻ ወፂኡ። ናይ ዓመታት ደርፊ ግን ትዝክሮም ከ ኣለዉ ብዙሕ። ናይ ዓመታት ደርፍታት ክሳብ ሕጂ ዝዝክሮም ዝደርፎም ዋላ ምስ ግጥሞም። ሕጂ እቲ ፍልልይ እየ ዝብል ዘለኹ ኣነ። ብሓፈሻ ኣብ ክስታይካ ኣብ ልብኻ ዝኣቱ ደኣ ማለት ኣብ ኣእምሮኻ ዝኣቱ ደኣ ኮይኑ ደርፊ ንነዊሕ እዋን ምሳኻ ክኸይድ። ኩሉ ከኣ ኣብ ኣእምሮኻ ንኽኣቱ ዝገብሮ ኩሉ ግዜ እቲ ኣብ ሰባት ትፈጥሮ ኢሜጅ፣ እቲ ምስሊ ሓሳብ እዩ። እቲ ሰብ ነታ ደርፊ ክሰምዓ ከሎስ ቃላት ዘይኮነ ክሰምዕ ዘለዎ ሲ ምስ ገለ ነገር ኣተኣሳሲሩ ከምዚ ኣሸይት ገይሩ ዝዝክረሉ ኣጋጣሚ ክፈጥር ኣለዎ። እንተ ደኣ ምስ ገለ ነገራት ተኣሳሲርካዮ ኩሉ ግዜ ትዝክሮ ምስ ፍጻሜታት። እቲ ምስሊ ሓሳብ ንገዛእ ርእሱ እውን ምስ ከምኡ ንኽተኣስሮ እዩ ዝሕግዘካ። ቀውቀው ኣቢለያ ትብል ዘረባ ምሽ ኣላ ብዙሕ ግዜ ትድገም። መጀመርታ ገና ከይተዘርግሐት ከላ፣ ዋ፣ ከጸልለካ እንዲ ሕጂ ሰሪሐያ ዘለኹ። ካብዚ እኮ እያ ትጅምር። ዓጊብላ ኣሎ ባዕሉ ማለት እዩ። ባዕሉ ከይኮነን ዓጊብላ። እዚኣ ማእሙና ክፈትዋ እያ። ናይ ኩስተ ርኢኻያ እንዲኻ ቤላ ትስማዕ ነበረ። እንታይ ድያ ረኺብዋ? እታ ኣርእስቲ እኮ እያ ኬፍ ዘሎ። በቃ ሕጂ ከም ዓይነት ሰሪሐ ኣለኹ፣ ቃውቃው ከብላ ይብለካ። ኣንታ ግደፍ እባ ከም ዓይነት ስራሕ፣ ናትካ ዓይነት ስራሕ። ሽዑ ኣቐዲሙ ጥራሕ ቃውቃው። ደሓር ምስ ተሰምዐት ከኣ ደርፍኻ እኮ ባዕልኻ ትነቕፈለካ። እወ። እዚኣስ ብገለ ሓሊፋትኒ፣ ከመይ ገይራ ዘይተረዳእትኒ ክትብል ኣለካ። ንኣኽሊል ተስፋጽዮን ሓንቲ መዓልትስ ሓንቲ ግጥሙ ናይ ጣኒቆ ኣብ ጋዜጣ ገለ ጽሒፈላ። ክገርመካ፣ እታ ደርፊ ጽቡቕ ክትስማዕ ከላ ሸቕ ኣቢላትኒ እታ ነገር ኢለኒ። ባዕሉ ነብሱ ነቒፎ። እወ። ተረዲኣትኒ ነይራ፣ ደሓር ተረዲኣትኒ፣ በየን ገይራ እያ ሓሊፋትኒ። ባዕልኻ ክትነቕፎ ኣለካ ደርፍኻ። ሓንሳብ ምስ ተሰምዐት፣ እዋ፣ እንታይ ክትነቕፎ እታ? ኣዳይ ደግሞን እዮም ባዕልና ዝሸምደድናዮ እንድዮም ዘይሽምድድዎ ደርፎም። ዘይሽምድድዎ ደርፎም ከሎ፣ ከምዚ ኣበይ ዝበልናዮ ክሊፕ ክሰርሕዎ ዘይክእሉ ኣለዉ እንዶ። ምሽ ዶ ክትነቕፎ ማለት እዩ። ተሰሚዓ ዶ ኣይተሰምዐትን? እዚኣ ኮይና መዐቀኒ። እዚኣ መዐቀኒ ክትከውን ኣይግባእን እዩ። ተሰሚዓ ዶ ኣይተሰምዐትን? ቀንያ ዶ ኣይቀነየትን ከ? ስማዕ፣ ዘይትቕኒ እንተኾይና ግን እንታይ እዩ? ቀንያ ዶ ኣይቀነየትን ሕጂ ተገዲፉ። ቃውቃው ኣቢለ የብለካ። ብፍላይ በታ ደርፊ ሳጓ ተወፂኣቶ ጥርሽ እዩ። እንታይ ዘድርፍ ኣሎ? ንሓዋር ብኣ ክነብር ክእል በታ ዝና እቲኣ። ክንደይ ቪወርስ እቲ መዐቀኒታትና እዩ ፈኺሱ እቲ መዐቀኒታት። ኣብ እዝኒ ስለ ዝቐነየት ጽቡቕ፣ ዜማ ስለ ዝሰተራ ጽቡቕ። ግጥሚ ርእሱ ክኢሉ ባዕሉ ደው ኢሉ ባዕሉ ክፍረድ ኣለዎ። ሕጂ እቲ መፍረዲ ክስታይና most of the time ደሓን ሰማዕ እኮ እንተዘይቀንያ እኮስ ፈሪድዋ ኣሎ እቲ ሰማዕ ማለት እዩ። ፈሪድዋ ማለት እኮ እዩ። እቶም ኣርቲስት ባዕሎም እዮም ዘይፈርድዋ። ሓደ ደራፋይ ጽቡቕ ክስማዕ ኣሎ ከላስ፣ ዋ፣ ናተይ ትስምዖ ዝነበረት ዘይበዝሕ ንብለካ። ዝነበረት ተወሲኽካ ኣሎ ዳሞ እንታይ ኣብሰልካ? ናተይ ትስምዖ ዝነበረት ዘይበዝሕ። ሕጂ እቲ ኦዲየንስ እኮ ፈርድ እዩ። ተዘይቀንያ ፈሪዱ ማለት እዩ። እቲ ኣርቲስት እቲ ደራፋይ ባዕሉ ግን ኣይፈርዳን። ድሕሪ ኣዋርሕስ ኣይፈርዳን። ኣብታ ወርሒ እቲኣ ከመይ ቃውቃው ይብሉ፣ ቃውቃው ኣቢለያ ጥራሕ እዩ ኮይኑ። ኩሉ ግዜ ህዝቢ ናይ ቀኒታት ውሒዱ። ህዝቢ እዩ ፈራዲ፣ እቲ ኦዲየንስ ፈራዲ ኩሉ ግዜ። ኦዲየንስ ኣይቀነየትን ኢሉስ እንዶ እንተ ደኣ ደየላ ኮይና ኣብቲ ኣብ ሚድያታት ናይቲ ህዝቢ እንተ ደኣ ደየላ ኮይና ሲ የላን ማለት እዩ ሓንቲ ደርፊ። ኤኒወይ፣ ከምዛ እዛ ግጥሚ እንድያ መበገሲትና። ክትዛረበሉ ኣለካ፣ እህኒን ክትባለሉ ኣለካ። ኣብ ከባቢኻ ምስ ዘሎ ዝኾነ ዓይነት ሰብ፣ ኣርቲስት ይኹን ኣይኹን፣ ተንብበሉ። ንዓኻ ዘይተረኣየትካ ሓንቲ ኩርናዕ ከምፅኣልካ እዩ፣ ሓንቲ ገለ ነጥቢ። ነቲ ሓደ ከዓ ተንብበሉ። እንታይ ኣለካ፣ ቀፀፍ ኣቢልካ ኣብ ጅባኻ ዘዕምፅፅ የብልካ። እንተወሓደ ከዓ ባዕልኻ ደጋግማ፣ ንሰብ ከተርኢ ተዘይደሊኻ። ምስ ነብስኻ ትዛረብ መጀመርታ። ኣቐሚጥካስ ደጋግማ ረኣያ፣ ድሕሪኡ ምስ ኣዕገበትካስ ኣውፅኣያ። ወይ ከዓ ንደርፊ ግበራ ምባል ትኽእል። ድሓር እቶም ደረፍትና ከዓ ብሩኻት ኮይኖም፣ ብፍላይ ቁሩብ ሽምካ ትፍለጥ ተኮይና ዝሃብካዮም ስቕ ኢሎም እዮም ዝቕበሉኻ። ደሓን እሶም እውን እኮ የሽኩዑና ኣለዉ። ብቐዳማይ እኮ ዘኪ ተዘራሪብናላ ነርና መዓስ እያ እዚኣ። ዋላ 1000 ግዜ ገጠምቲ ከምዚ ግጥሚ ይግጠምሲ፣ እቲ ደራፋይ ከ እታ ግጥሚ ሪኡስ እንተ ደኣ ባህ ዘይበለቶ ባህ ኣይበለትንን ክብል ኣይክእልን ድዩ? ኣስተማቒርዋ ድዩ እሞ? ጽሑፍ ጥራይ እሱ ኸ እሞ ዘይምስትምቓር እኮ ጽሑፍ ጥራይ ዲኻ ብዙሓት ደረፍቲ፣ ገሊኦም ከይኮርዩ፣ ብዙሓት ደረፍቲ ሽም እዮም ዘስተማቕሩ። ሽምካ እዮም ዝርእዩ። ሲት ሽግር ነው። ሕጂ ዋ እንታይ እቲ ኣማኑኤል ዝገጠማ ኣብ ፈተነ ዝኣቱ ዘይትኸውን ትኾነት ከ ናይ ኩስተ ዘይሕሸንን ቅድሚ ሕጅስ ተሰሚዐሉ ነይረ እሞ ኣብ ፈተና ካብ ምእታው በታ ሽሙ ከምዚ ሪስክ ኮይኑ ስምዖም ማለት እዩ። ነታ ላም ገዲፎም ሲ ብመልክዕ ናይቲ ዋና ላም ዋጋ ዕዳጋ ይገብሩ። ቅድሚ ተገድሶ እንደ ኸዓ እዚ እኮ ዋላ ሓንቲ ብዙሕ ግዜ ዋላ ፊት ፊት ክንዛረበሉ ንኽእል ኣብ ከምዚ ስለ ዝኾነ ናይ ምስትምቓር ዓቕሚ ስለ ዘይብሎም እዩ። ብደረቕ ዘስተማቕሩ ተዝኾኑ ሽም ኣይመስተማቐሩ። እከለ ናይ ክስቶን ናይ ክስቶን ዝገጠመ እዩ። እዋ ንሓደ ሰብሲ ግጥሚ ተርእየ ምሽ ደሓን እቲ ሰብ ኣብ ኣርቲ የለን ንበሎ። እሞ ጽቡቕቲ ዝያዳ እቲ ክስቶ ደራፋይ ዓርከይ እንድዩ ደይዛረበልካ ንዑ ብለካ። ዓርኩ ስለ ዝኾነ ጥራይ። እተ ግጥሚ ጥዕና ሃለዋ ኣይሃለዋ። ድለላ ዓይነት። ሕጂ ደረፍቲ ናይ ምስትምቓር ዓቕሞም እንተዝዓቢ እሞኒ ኣብ ካልእ ከይከድና እውን ኣብኡ ይህን ምሂን እንተባሃሉ ምስቲ ገጣማይ ጥዕና ምሃለዋ ከኣ። ሕጂ ከምኡ ኣለዉ። ክስታይ ከይመስሎም ኣሕፊሽና ንኩሎም ከይመስሎም። Most of the time ብዛዕባ ዝበዝሕ ኢኻ ትዛረብ። ሓደ ሓደ በጀካ ሓደ ሓደ እናበልካ ዘረባ ናይ ቀልዓለም ብዛዕባ ዝበዝሕ ኢኻ ትዛረብ ኩሉ ግዜ። ካብቶም ትፈልጦም ዝበዝሑ ደሓን። ካብቶም ንስኻ ትፈልጦም ዝበዝሑ። እንታይ ቃላት ቀይሮም ዘይኮኑን ዝደርፎ። ትርጉም ዘይብላ ቃል ተቐውም ሽዑ። ግደፎ እሞ እቲ ኣይኮነን ዶ ርእይቶ ክህቡኻ? እሶም ተዘስተማቕሩ እሞ ዋላ ሓንቲ ሽግር ኣይምሃለዎን ነይሩ። ቃላት ዝርስዑ ተኾይኖም ከኣ እቲ ዝኸፍአ ነገር እዩ። መን እዩ ደይ ናይ ቃል ጌጋ ኣብ ግጥሚሲ ናይ ሕብርታት፣ ናይ ሕብሪ ጌጋ ኣብ ቅብኣ እዩ። ቅብኣ ክትጠብቕ ከለኻ ጌጋ ሕብሪ ተደኣ ጌርካ እንታይ ማለት እያ? ተቐይር ማለት እዩ። ሓደ ዓቢ ደራፋይ እኮ ኣሎ ኣብዚ ዓድና። እንታይ ማለት እያ ምስ በልዎ ኣዝያ ፍልጥቲ ደርፊ ንኹስታ ሕተትዎ ኢሎም ነቲ ገጣማይ። ዓመታት ዝደረፋ ደርፊ። ክቕበሎ ከሎስ እንታይ ማለት እያ ይበሎ። ፍልይ ዝበለት ቃል እያ። እንታይ ማለት እያ ከይበሎ ወላ ይደርፋ ነይሩ። እንታይ ማለት እያ ምስ በልዎ ሽዑ ነቲ ገጣማይ ሕተትዎ ኢሉ። ገና እቲ መንፈስ እውን ኣብቲ ውሽጢ የለን። ሕጂ ካብ ኤድሚን ትበሃል እንዲኻ ይበሃሉ ኮኑ ምስ ዘየማይ ምስ ገለ ኮይኑ ኣብ ውፅኢት ተረኢኻዮ ግን ንሓንቲ ግጥሚ ኣነ እናረኣኽዋስ ብዙሕ ኢና ተዛሪብና ኣላ ተይልንስ ይዛረበላ ይዛረበላ። እታ ግጥሚ ግን ናይ ዘረባ ኣብ ስቱድዮ ዘብፅሓሉ ተኮይኑ ሲ መዓስ እሞ እህን ምሂን ክበሃሉ እውን ግዜ የብሎም። ናይቶም ገሊኦም ማለት እያ። መዓስ ኢኻ እህን ምሂን ክትበሃል? ጣጣ ቢልካ እንተ ሓዲርካሎም ለይቲ ዜማ ከዓ ንኸኸይፈካ ትበሃል ተኾንካሲ። Anyway፣ ኣብታ ምበሃል ኣብቲ ንዘራረበሉ በዛ ፅብቕቲ ኩርናዕ እንዲ ከፊትልና ንዘራረበሉ ንምባል ኢና ሕጂ። ኣርእዮ ንዝኾነ ሰብ ኩሉ ሰብ ርእይቶ ክህብ ይኽእል እዩ። ዝኾነ ይኹን ሰብ። ግድን ኣስተማቐርቲ እውን ኮ ርእይቶ ክህቡካ እዮም። እዚ ኩሉ ሰማዒ ከመይ ድዩ ቤላ ርእይቶ ዘለዎ ገጣማይ ወይ ገለ ጥራሕ ኣይኮነን ርእይቶ ዝህበካ። ዝኾነ ሰብ ናቱ ርእይቶ ክህበካ ይኽእል። ኣብ ከባቢኻ ዘሎ ሰብ ኦዲየንስካ ንሱ ይኹን ናይ ቀዳማይ ተዓዛቢኻ ሰማዒኻ ብኡ ተጀሚርካ ጥዕና ክርከብ ይኽእል እዩ። ሽዑ እስኻ ኣየናይ ትወስድ፣ ነየናይ ትቕበል፣ ምስ ኣየናይ ተወሃዶ ናትካ ጉዳይ ይኸውን። ስለዚ መን እዩ ሚካኤል ተወልደ መድህን የቐንየልና በልልና ኢኺ። ካልእ ኣብዚ መደባትና ድሕሪ ሕጂ ሓንቲ ግጥሚ ክንገብር ኢና። ተዓዘብቲ ኢልክዮም ትኾን እያ ትኾን እያ። ተዓዘብቲ ባዕላቶም ክስተማቕርዎ ክንዘራረበሉ፣ ይህን ምሂን ንበሃሃለሉ ኩሉ ግዜ። ከምኡ ዓይነት ተወሳኺ መደብ ጌርና ኣለና። ከይበልና። የቐንየልና በል። ዝኸበርኩም ተኸታተልትና፣ ምሳና ጸኒሕኩም ክትኮኑ ተስፋ እንዳገበርኩ፣ ኣብ ዝመጽእ ብኻልእ ትሕዝቶ ክንራኸብ ኢና። ከምኡ እውን ከምዚ ጥዑም ምዝጊ ክብሎ ጸንሐ፣ ኣብ ነፍሲ ወከፍ መደብና ሓሓንቲ ግጥሚ እንዳቐረብና ክንከይድ ኢና። ላይክ፣ ሳብስክራይብ፣ ሼር ኣይትረስዑ። ከምኡ እውን ርእይቶታትኩም። ሰላም ቅነ።